ኢሳያስ ንግድ ንወፍርን ከልኪሉ ቁጠባ ክፈጥር ምዃኑ የታልል ኢሳያስ ኣብ መዓልቲ ናጽነት ኣብ ዝገበሮ መደረ ልምዓታዊ መደባት ቀዳምነት ክወሃቦ እዩ ክብል ተዛሪቡ ነይሩ። ኣብ መዓልቲ ሰማዕታት ኣብ መሓዳሪ ዞባ ማእከል ፍሳሐ ሃይለ ኣብ ዝገበሮ ዘረባ ድማ ዕላማ ስዋኣትና ብልጽግትን ስልጥንትን ኤርትራ ምህናጽ ነይሩ። መንግስቲ እዚ ዕላማ እዚ ንምርጋጽ ይሰርሓሎ በዚ ድማ መንግስቲ ቁጠባዊ ሓርነት ንምርጋጽ ይሰርሓሎ ብምባል ገሊጹ እዩ። ኣብዚ መደብ ንምዃኑ ኢሳያስን ኮራኽሩን እንታይ እዮም ዝብሉ ዘለዉ? ኢሳያስ ቁጠባን ስልጣንን ንምርጋጽ ይሰርሓሎ ድዩ ዝብሉ ሕቶታት ክንምርምር ኢና። ሰላም ክቡራትን ክቡራንን ሰማዕቲ ጥሕሻ ሚድያ እንሆም በኣር ነሰዓት ዝበልናይ ሓተታ ሒዝናልኩም መጺና ኣለና። ቅድሚኡ ግና ቀጻል ነቕርቦም ትሕዝቶታት ንምክትታል ንቻነልና ሳብስክራይብ ክትገብሩ ንላበወኩም። ኢሳያስ ኣብ ዝሓለፈ ወርሒ ኣብ መዓልቲ ናጽነት ኣብ ዝገበሮ 99 ሚእታዊት ብዛዕባ ካልኦት ሃገራት ዘተኮረ መደረ ቀዳምነት ናይ መንግስቱ ልምዓታዊ መደባት ወይ ቁጠባ ምዃኑ ተዛሪቡ ነይሩ። ካብ ጉይ መዓል ክሳድ መሓዚሞ ቆራሕታን ኣተኩሮን ኣብ ዘቤታዊ ኩነታትናን ምዕባሌቱን ሕንበረታዊ ቀድም ኣብ ትሕቲ ዝኾነ ኩነታት ቅድሚ ኩሉ ዝስራዕ ቀዳምነትና ከዓ መኸተ ልምዓት እዩ። ከከም ቀዳምነቶም ክሰላሰሉ ዝጸንሑ ልምዓታዊ መደባትና በብጽላቶም ማይ፣ ፀዓት፣ ኤሌክትሪክ፣ ሕርሻ፣ ሃብቲ ባሕሪ፣ ትሕቲ ቅርጺ፣ ብቐንዱ መንበሪ ኣባይቲ፣ መጓዓዝያ፣ ትምህርቲ፣ ጥዕና ወዘተ ብተወሳኺ ድርኺት ኣድማዕነቶም ምእንቲ ክረጋገጽ ኣብ 2025 ድሕሪኡን ኣብ 6 ዞባታት ተኸፋፊሎም ውጥናት ክደቃቐሎም ንትግባረ ዘሳልጥ ጸጋታት ክጎሳጎሰሎም ልዕሊ ኩሉ ግን ዝሰፍሐ ተሳታፍነት ህዝቢ ተወዲቡ ኣበርክቶ ዝገብረሉ ክኸውን ጥሙር ልምዓታዊ መኸተ ኣብ መስርሕ ኣሎ። ነቲ ብዝሰፍሐ ዝውደብ ዘሎ ስታፌ ህዝቢ ነቲ ብሓይልታት ምክልኻል ክዕመም ዝጸንሐ እጃም ልምዓት እውን ብስፍሓትን ዓይነትን ዓብዩ ናይ ህዝቢ ዕማም ደሪዑ ብዝሓሸ ኣወዳድባ ኣብ ልምዓታዊ መኸተ ከም ዝሳተፍ ክኸውን ዓሚ እውን ጠቒሰ ከም ዝነበርኩ ኣብ ወፃኢ ናይ ዘሎ ሓርበኛ ህዝቢ ዕቑር ዓቕምታት ምስ ንጡፍ ተበግሶታቱ ኣብ ልምዓታዊ መኸተ ገዚፍ ኣበርክቶ ዝገብረሉ ባይታ ንምጥጣሕ ዝተበገሰ ሓሳብ ንምውጣንን ምውዳብን ክሕግዘና ዝተጀመረ መስርሕ ሓበሬታ ስለ ዘይተጻፈፈ ይጉተት ጸኒሑ እዩ። ካብ ካልኣይ ፍርቂ 2025 ግን ኣብ ርእሲ እቲ ምስናይ 6 ዞባታትን ሓይልታት ምክልኻልን ውሁድ ውዳበ ኣብ ወፃኢ ናይ ዘለዉ ስታፌ ኣብ መኸተ ልምዓት ከም ሳልሳይ ውሁድ ኣካል ኮይኑ ክሳተፍ እዩ። እዚ ንውልቃውን ብእኩብን ብኮማትን ደረጃታት ዝውሰዱ ፕሮጀክታትን ወፍርታትን ኣብ ዝተፈላለየ ጽላታትን ዓውታትን ከይሓወስካ እዚ ኣቦትኡሎ ማለት ኣምር ወይ መበገሲ ልምዓታዊ መኸትና ሓድሽ እኳ ተዘይኮነ ብቐንዱ ናይ ህዝብና መነባብሮ ኣውራ ናይቶም ዝተዋሰኑ ብእዋናውነት ዘቃልል ብዓብዩ ከዓ ናይ ሓዋሩ ካብ ቁጠባ ዓንጋሎ ዘውፃና ኣፍራይነትና ዘሐይልን ምህርትና ብዘላቕነት ዘኻዕብትን ናብ ምስናዕን ኢንዱስትርያውነትን ዘሰጋግር ምእንቲ ክኸውን እዩ። እዚ ዘረባ ኢሳያስ ሓድሽ ኣይኮነን። ኣብ ዝተፈላለየ እዋናት ክዛረቦ ዝጸንሐ እዩ። ካብ 2021 ኣትሒዙ ዝተዛረቦ እንተሪኢና ስርዓት ኢሳያስ ኣብ ቁጠባ ሓድሽ ወፍሪ ክጅምር ምዃኑ ጽላት ብጽላት መደብ ሰሪዑ ከም ዝወደአ መርሓ ጎደና ከም ዘዳለወን ድሕሪ ሰሙናት ነቲ ወፍሪ ቁጠባ ኢንዱስትራውነት ከም ዝጅምሮን ኣብ ኤርትራ ናይ ምምስራሕ ኢንዱስትራውነት ከም ዝጅምር ናይ ምምስራሕ ወይ ማኑፋክቸሪንግ ኢንዱስትሪታት ከም ዝኸፍት ነዚ ዕላማ ድማ ምስ ቻይናን ሩስያን ይሰርሕ ከም ዘሎ የደናግር ነይሩ። እዚ ተዛናቐለና ሓድሕዱ ተመላለየ ናይ ትሕቲ ቅርፂ ናይ መንበሪ ኣባይቲ ደመረ መደባትና ብገፊሕ ተኸሊሱ ንዕኡ ዘተግብር ዝርዝራዊ ውጥናት
ኣዳሊና ኣለና ክንብል ንኽእል ሕጂ ድማ ኣመሓዳሪ ዞባ ማእከል ፍሳህ ሃይለ ንመዓልቲ ሰማዕታት ኣመልኪቱ ኣብ ዝገበሮ መደረ መንግስቲ ንኤርትራ ብቁጠባ ካህንፃ ከበልጽጋን ከሰልጥናን ይሰርሕ ኣሎ በዚ እውን ኤርትራ ቁጠባዊ ሓርነት ክትረጋግጽ እያ ክብል ተዛሪቡ ነይሩ ክቡር መስዋዕቲ ናይ ብሉጻት ሓርበኛታት ኤርትራ ምእንቲ ንናጽነት ጥራይ ዘይኮነ ኪኖ ናጽነት ብልጽግትን ስልጥንትን ኤርትራ ዝሃንጽ ክቡር ዕላማ እዩ ስለ ዝኾነ ከዓ ኩላህና ብሓደ ልቢ ንውሉድ ወለዶ እናሓሰብና ኣብ ሕድሮም ጸኒዕና ብናይ ሽምዓ ሰልፊ ንዝክሮም ኣለና ናይዚ ዝኽሪ ቁም ነገር ኣብ ምስሉ ጥራይ ዘይኮነስ ኣብ ሙሉእ ሕብረተሰብ ንሕድሪ ስዋኣት ዝዝክር ንረቂቕ ሓይሊ ሓድነትና ዝገልጽ ኣብ ልብና ዝተወቕረ ሓወልቲ ዕላማና እዩ መንግስትን ህዝብን ቁጠባዊ ሓርነት ንምርግጋጽ ምዕሩይ ዝርግሐ ማሕበራዊ ኣገልግሎታት ንምግባር ብዓብዩ ከዓ ልኡላውነት ሃገር ንምውሓስ ክገብርዎ ዝጸንሑ ጻዕሪ ምስ ኩሉ ተጻባታቱ ንህዝቢ ኤርትራ ነጋሪ ዝደልየሉ ዛንታ ኣይኮነን ኣብ ኤርትራ ቁጠባ የለን ቁጠባ ኤርትራ ብኢሳያስ ብፍላጥ ዓኒ እዩ ቁጠባ ብዛዕባ ወፍርን ንግድን እዩ ወፍሪ ማለት እቲ መንግስቲ ውልቀ ዜጋታትን ወጻእተኛታትን ትሕተ ቅርጺ ፋብሪካታት ህንጻታት ካላት ንግዲ ወዘተ ይሰርሑ ማለት እዩ እቲ መንግስቲ መጀመርታ ኣብቶም ወሰንቲ ትሕተ ቅርጺ ወፍሪ ክገብር ኣለዎ እዞም ኣገደስቲ ትሕተ ቅርጺ መብራህቲ ማይ ኢንተርኔት ጽርግያ ባቡር ወደባት መዕርፎ ነፈርቲ ማእከላት ናጻ ንግዲ ኢንዱስትርያዊ ፓርክታት ኣብያተ ትምህርቲ ሕክምና ወዘተ የጠቃልሉ እዞም ትሕተ ቅርጺ ኣብ ሓደ ሃገር ወሰንትን ቁጠባዊ ምዕባለ ንምጅማር ኣገደስቲ ቅድመ ኩነትን እዮም እቲ ቁጠባ ክንቀሳቐስ እንተኾይኑ ብመንግስቲ ብውልቀ ዜጋታትን ወጻእተኛታትን ወፍሪ ክግበር ኣለዎ ብተወሳኺ እቲ መንግስቲ ኢንዱስትሪታት ክምስርት ፋብሪካታት ክሃንጽ ከተማታት ክሰርሕ ኣለዎ ውልቀ ዜጋታት ነዞም ፋብሪካታትን ኢንዱስትሪታትን ክሰርሑ ገንዘባውን ቴክኒካውን ዓቕሚ የብሎምን ስለዚ ድማ እቲ መንግስቲ ፋብሪካታትን ኢንዱስትሪታትን ክሰርሕ ኣለዎ ኢንዱስትሪታት ቻይና ታይዋን ኮርያ ህንዲ ጃፓን ብመንግስቲ ዝተጀመራን ዝውነናን እየን ነይረን እቶም መንግስታት ወፍሪ ብምግባር መሰረት ኢንዱስትሪውነት አንጺፎም እዮም እተን ናይ መጀመርታ ኢንዱስትሪታትን ኩባንያታትን ብመንግስቲ ዝተሰርሓን ዝውነናን እየን ነይረን ድሕራይ ግና እቶም ዜጋታት ዓቕሚና ጥረይ ምስከዱ ሓደሽቲ ኢንዱስትሪታት ፋብሪካታትን ኩባንያታትን ይምስርቱ ብውልቀ ዜጋታት ዝግበር ወፍሪ ኣብ ቁጠባ ወሳኒ ተራ ኣለዎ እዚ ማለት ዜጋታት ኣብቲ ቁጠባ ዝገብሮ ወፍሪ እዩ እዚ ብውልቀ ዜጋታት ዝግበር ወፍሪ ኣብ ኣሜሪካ ከባቢ 19 ሚእታዊት ናይ ጠቕላላ ምህርቲ ውሽጢ ሃገር ወይ GDP እንትኸውን ኣብ ቻይና ድማ 37 ሚእታዊት ናይታ ሃገር ጠቕላላ ምህርቲ ውሽጢ ሃገር ወይ GDP ይሕዝ ብተወሳኺ ሃገራት ካብ ደገ ገንዘብ ፍልጠት ቴክኖሎጂ ክእለትን ዝምድናን ወይ ኮኔክሽን ዘለዎም ሃብታማት መጽኦም ወፍሪ ክገብሩ የፍቅዳ እየን እዚ ቀጥታዊ ወፍሪ ወጻኢ ወይ ፎሬን ዳይሬክት ኢንቨስትመንት ኮይኑ ናይ ካልኦት ሃገራት ዜጋታት ኣብ ካልእ ሃገር ከይዶም ብቐጥታ ወፍሪ ክገብሩ ማለት እዩ ኣብነት ካብ ደገ ዝመጹ ወጻእተኛታት ኣብ 2021 ኣብ ቻይና ብቐጥታ ወፍሪ ዝገበርዎ ገንዘብ $344 ቢልዮን ነይሩ ኣብ 2024 ኣሜሪካ ናይ $81 ቢልዮን ቀጥታዊ ወፍሪ ወጻኢ ተቐቢላ እያ እዚ ማለት ናብተን ሃገራት ብዙሕ ርእሰ ማል ወይ ገንዘብ ይኣተሎ ክእለት ፍልጠትን ቴክኖሎጂን ይኣተሎ ማለት እዩ ስለዚ እምበኣር ወፍሪ ክንብል እንከለና መንግስቲ ዝገብሮ ብውልቀ ዜጋታት ዝግበርን ወጻእተኛታት መጽኦም ብቐጥታ ዘውፍርዎን ማለት እዩ ኣብ ኣዝዩ ዝማዕበለ ቴክኖሎጂ ናብ ፕሮሰሲንግ ክንከይድ ኢና ኣብ ናይ ሜታላት ፕሮጀክታት ኣብ ኣሰምብሊ ናይ ተፈላለየ መኪናታት
ኣብ መመስርሒ ዝመመስርሒ ናይጡጥ ናይ ቃንጫ ሽኮር ካልኦት ሕርሻዊ ፍርያት ናይ ምዕሻግ ዝበሃል ማልያ ዘይብሎም ናይ ወፍሪ ዕድላት ኣለዉ ዋላት ናይ ምዕዳን ዝበሃል ዓበይቲ መደባት ዝመስል ሞ ቢልዮናት ክዝረበሉ ዝከኣል ንወለዶታት ዝኸይድ መደብ እውን እቲ ህዝቢ ክሳተፈሉ ክእል ኣለዎ ብኸመይ መንገዲ ክሳተፍ ዘለዎ ዝሓለፈ ሓደ ብባህደ የብል ተመክሮታት ብምሱ ተኣሳሰረ ኣይኮነን እቲ ኣካይዳና ናይ ብሓቂ ናብ ዘድምዕ ወፍሪ መሰፊሕ ናይ ህዝቢ ተሳታፍነት ዝህልዎ ወይ ብሽርክነት መልክዕ ወይ በብውልቂ ወይ ከዓ በብጉጅለ ወይ በብኸባቢ መልክዕ ከም ዘወፍር ክኽእል ኣለዎ ኣብ ሴክተር ኣብ ኢንዱስትሪ እናርኢኻ ኣብዚ ሕጂ ብፍሉይነት ዝጥምት ናይ ወፃኢ ዘለዎ ኤርትራውያን ጉዳይ ክንደዮም እዚ ሕጂ ጀሚሩ ዘሎ ምናልባት ንዑ ዘድልየና ዳታ ኣኪብና ብልክዕ እቲ ቁፅሪ ክንፈልጦ ተኣታዊታቶም ብግቡእ ስእሊ ክህልወና ካብኡ ናብኡ ግን እቲ ሒዞሞ ዘለዎ ብውልቀ ደረጃ ዝረአ ይኹን ብእኩብ ደረጃ ዝረአ ቁጠባ ናይ ሃገር እዩ ስለዚ ኣብ ዕብየት ናይቲ ቁጠባ ኣብ ናይ ልምዓት መደባት ብግቡእ ክሳተፍ ክእል ኣለዎ ኢሳያስ ኣብ ኤርትራ ዝኾነ ወፍሪ ከይግበር ከልኪሉ እዩ እቲ መንግስቲ ኣብ ማይ መብራህቲ ፀዓት ኢንተርኔት ወደባት ማእከላት ናፃ ንግዲ መዕርፎ ነፈርቲ ፅርግያ ባቡር ኢንዱስትርያዊ ፓርክታት ከተማታት ወዘተ ዝገብሮ ዝኾነ ይኹን ወፍሪ የለን ኣብ ኤርትራ ንኢንዱስትሪ ዝኸውን ይትረፍ ዝስተ ማይ የለን ኣብ ኣስመራ ማይ የለን ኣብ ኤርትራ መብራህቲ ምስ ተቆራረፀ እዩ ብርግፅ እቲ መንግስቲ ጀነሬተር ምስ ኣተወ እቲ መብራህቲ ብመጠኑ ተመሓይሹ ነይሩ ግናኸ እቲ መጠን ኤሌክትሪክ ኣዝዩ ንእሽተይ ብምዃኑ ካብ ኣምፑል ሓሊፉ ንፋብሪካታት ዝኸውን ሓይሊ ወይ ፀዓት የብሉን እቲ ዓቕሚ ውሑድ ብምዃኑ ድማ ንኢንዱስትሪያውነት ኣይኸውንን ፍርያት ፀዓት ኤርትራ ካብ 200 ሜጋዋት ኣይሓልፍን ሓደ ማእከላይ ፋብሪካ ካብ 10 ክሳዕ 25 ሜጋዋት ኤሌክትሪክ ይደሊ ስለዚ በቲ ዘሎ ፀዓት 8 ፋብሪካታት ጥራኤን ክሰርሓ ዝኽእላ ኢሳያስ ዝሰርሖ ወደብ የለን ዝሰርሖ እዚ ዝበሃል ፅርግያ መዕርፎ ነፈርቲ ባቡር የለን እቲ ዝተሰርሐ ኣዝዩ ውሑድ ኣባይቲ እውን እንተኾነ ጉልበት ሰራዊት ብናፃ ብምዝማዝን መሬት ሓረስቶት ብምሕዳግን እዩ ነይሩ ኣብ ርእሲ እዚ ድማ ነቲ ኣብ ኤርትራ ዘሎ ሕፅረት መንበሪ ኣባይቲ ዝፈትሕ ኣይነበረን ኤርትራ እታ ኣብ ዓለም ኢንተርኔት ዘይብላ ሃገር እያ ኣብ ኤርትራ ዘሎ ኢንተርኔት ብፅርየቱ ካብ ዓለም ዝተሓተ እዩ ኣብ ጉግል ሓደ ነገር ንምድላይ ወይ ሰርች ንምግባር ልዕሊ 10 ደቂቕ ይወስድ ብተወሳኺ ዝርግሐ ኢንተርኔት ዳርጋ የለን ኤርትራ ብዝርግሐ ኢንተርኔት ወይ ፔኔትሬሽን ካብ ዓለም ኣብ መወዳእታ እያ እቲ ዝርካቡ ኢንተርኔት ኣብ ኣስመራ ኣብ ገለ ውሱናት ቦታታት ጥራይ ዝርከብ ኢንተርኔት ኣብ ኢንዱስትሪያውነትን ቁጠባዊ ዕብየትን ወሳኒ እዩ ኢሳያስ ንኤርትራ ብኢንተርኔትን ካልኦት ትሕተ ቅርፅን ጭራት ሪፍዋ እዩ ኢሳያስ ዝሰርሖ ፅርግያታት ወይ ባቡር የለን እቲ ብመግዛእቲ ጥልያን ዝተሰርሐ ባቡር ከይተረፈ ክፅግኖ ወይ ክሐድሶ ይከኣለን ኢሳያስ ሓድሽ ዝሰርሖ ወደብ የለን ንወደባት ባፅዕን ዓሰብን ድማ ክሕድሶ ይከኣለን ኢሳያስ ዝሰርሖ ማእከል ናፃ ንግዲ ወይ ኢንዱስትርያዊ ፓርክ የለን ኢሳያስ እዚኣ ትበሃል ትሕተ ቅርፂ ኣይሰርሐን ብግልባጡ ኢሳያስ ንኤርትራ ኣዕንይዋ እዩ ኤርትራ ካብ መግዛእቲ ጥልያን ጀሚራ ኢንዱስትርያዊት ኮይናን መዓት ፋብሪካታት ነይረንኣን ኣብ 1939 ኣብ ኤርትራ 2198 ፋብሪካታትን ዋኒናትን ወይ ኢንተርፕራይዛት ነይረን ካብ 1964 ክሳዕ 1968 ኣብ ዘለዉ 5 ዓመታት ጥራይ ኣብ ኤርትራ 36 ዓበይቲ ፋብሪካታት ተኸፊቶም ነይሮም እዞም ፋብሪካታት ናይ ዓለባ ጡጥ ቆርበት መግቢ ስሚንቶ ሚስማር መስተ ዘይቲ ሓፂን ጫማ ፕላስቲክ ወዘተ ነይሮም ኤርትራ ኣብ 1970ታት ካብ ሰደድ ወይ ኤክስፖርት ኣብ ዓመት $100 ሚልዮን ወይ ብናይሎም ዋጋ $800 ሚልዮን ትረክብ ነይራ እተን ዝነበራ ፋብሪካታት ብሰንኪ ኢሳያስ ዓንየን እየን ኤርትራ ናብ ዘመነ እምኒ ተመሊሳላ ከምቲ ኣቐዲምና ዝረኣናዮ ብውልቀ ሰባት ዝግበር ወፍሪ ኣብ ቁጠባዊ ምዕባለ ሓንቲ ሃገር ወሳኒ እዩ
ኢሳያስ ውልቀ ዜጋታት ኣብ ሃገሮም ወፍሪ ክገብሩ ኣይፍቅድን። ኣብ ሃገሮም ወፍሪ ክገብሩ ዘይከኣሉ ዜጋታት ኣብ ሃገራት ኣፍሪቃ ከይዶም የውፍሩ ኣለዉ። ኣብዚ ክፍለጥ ዘሎ ሓቂ እዞም ኣውፈርቲ ኤርትራውያን ውሱን ገንዘብ፣ ድሩት ክእለት፣ ድሩት ፍልጠትን ምትእስሳር ዕዳጋን ከም ዘለዎም ዘጠራጥር ኣይኮነን። ግናኸ ዋላ እቲ ዝርከቡ ገንዘቦም ኣብ ሃገሮም ከውፍሩ ኣይክእሉን እዮም። ኢሳያስ ወፃእተኛታት ናብ ኤርትራ መፂኦም ቀጥታዊ ወፍሪ ክገብሩ ኣየፍቅድን። እንተዝፈቅድ እውን ስርዓት ኢሳያስ ከም ሽፍታ ኣብ ዝደልዮ ሰዓት ንብረት ይወርስ ስለ ዝኾነ ናብ ኤርትራ መፂኡ ወፍሪ ክገብር ዝደሊ ሓደ ወፃእተኛ የለን። እቲ ስርዓት ካብ ሰደድ ዝተረኽበ ኩሉ ሸርፎ ወፃኢ ወይ ዶላር ይወስዶ፣ ብዝደልዮ መጠን ድማ ብናቕፋ ይምልሶ። ወፃእተኛታት ኣውፈርቲ ባጤራ ወይ ሸርፎ ወፃኢ ቴክኖሎጂ፣ ክእለት፣ ፍልጠትን ምትእስሳር ዕዳጋን ሒዞም ይመፁ። እተን ገና ኢንዱስትሪያውያን ዘይኮነ ሃገራት ባዕለን ፋብሪካታት ከይሰርሓ ገንዘብ የብለንን፣ ልቓሕ ድማ ብቐሊሉ ኣይረኽባን እየን። ብተወሳኺ ቴክኖሎጂ፣ ፍልጠት፣ ክእለት ወይ ክኢላታትን ምስ ወፃእተኛታት ዓደግቲ ዝምድና የብለንን። ስለዚ ድማ ደቂ ወፃኢ መፂኦም ኣብተን ሃገራት ብቐጥታ ወፍሪ ክገብሩ ብምፍቃድ ኢንዱስትሪያውነት የረጋግፃ። ቴክኖሎጂ፣ ክእለትን ፍልጠትን ድማ ካብቶም ደቂ ወፃኢ ይወስዳ ወይ የተሓላልፋ። ሃገራት ቻይና፣ ታይዋን፣ ኮርያ ወዘተ እቲ በቶም መንግስታትን ዜጋታትን ዝግበር ወፍሪ ከም ዘሎ ኮይኑ ደቂ ወፃኢ መፂኦም ቀጥታዊ ወፍሪ ክገብሩ ብምትብብዐን ኣብ ሓፂር እዋን ኢንዱስትርያዊ ሰውራ ኣረጋጊፀን እየን። ኢሳያስ እምበኣር ኣብ ኤርትራ ወፍሪ ብምኽልካል ንቁጠባ ሃገርና ኣዕንይዎ እዩ። እቲ ኣብ ቁጠባዊ ዕብየት ወሳኒ ተራ ዘለዎ ካልእ ረቋሒ ድማ ንግዲ እዩ። ኣብ ውሽጢ ሓንቲ ሃገር ሩስን ንግዲ እንተዘይሃልዩን እቲ ሃገር ድማ ምስ ካልኦት ሃገራት ዘይትናገድ እንተኾይናን እቲ ቁጠባ መይተሎ ማለት እዩ። ኣብቲ ሃገር ንግዳዊ ምንቅስቓስ ክግበር እንከሎ ብዙሕ ወፍርን ስራሕን ይፍጠር፣ መኽሰብን ምውህላል ገንዘብን ኣሎ። እዚ ድማ ዜጋታት ህይወቶም ክመሓየሽን በቲ ዝዋህለልዎ ገንዘብ ኣብ ዝበለፀ ነገር ወፍሪ ክገብሩን ይሕግዞም። ኣብ ሓንቲ ሃገር ከም ድላይካ ንግዲ እንተዘይሃልዩ ኣብቲ ሃገር ናይ ስራሕ ዕድላት የለን። ብፍላይ እቲ ኣብ ከተማ ዝነብር ናይ ሸቕሊ ዕድላት ኣይረክብን፣ ነቲ ዘፍረዮ ነገር ድማ ዓዳጊ የብሉን። ኣብ ኤርትራ ካብ ድኳናት ሓሊፉ ንግዲ ዝበሃል ነገር የለን። እቲ ስርዓት ነቲ ሰብ ስለ ዘድከዮን እቲ መንግስቲ ሓድሽ ወፍሪ ስለ ዘይገብርን ዋላ ዕዳጋ እውን እንተኾነ የለን። ንግዲ ፍቑድ ኣይኮነን። ካብ ባንኪ ገንዘብ ምውፃእ ዳርጋ ይከኣልን። ሸቐጥ ምእታው ኣይፍቀድን። ኣገልግሎት የለን። ዜጋታት ብነፃ ክንቀሳቐሱ ኣይፍቀደሎም። ልቸንሳ ምውፃእ ኣዝዩ ከቢድ እዩ። በዚ ድማ ንግዲ ኣብ ኤርትራ የለን። ኢሳያስ ኣብ ኤርትራ ካብ ድኳን ዝሓልፍ ንግዲ ከም ዘይህሉ ገይሩ እዩ። እቲ ናይ ሰደድን ኢምፖርትን ንግዲ በተን ኣዝየን ብልሽዋትን ጽፈት ዘይብለንን ናይ መንግስቲ ዋኒናት ዝተባሕተ እዩ። ብዘይ ንግዲ ድማ ቁጠባ ኣሎ ክበሃል ኣይከኣልን። ኤርትራ ምስ ካልኦት ሃገራት ዳርጋ ንግዲ ኣይትገብርን። እቲ ናብ ደገ ትልእኮ ምህርቲ መዓድን ጥራይ እዩ። እዚ መዓድን መሬት ሓረስቶት ብምዝማት፣ መሬት ብመርዛማት ኬሚካላት ጌርካ ብምንዳድ፣ ጉልበት ሰራዊትን ዜጋታትን ብምዝማዝ ዝዕደን እዩ። መዓድን ጓሕጉሕኻ ካብ ምሻጥ ሓሊፉ እቲ ብልሹው ስርዓት ዝገበሮ የለን። ወፍርን ንግድን ብምቕታል ኢሳያስ ንቁጠባ ኤርትራ ቀቲልዎ እዩ። እዚ ብሃንደበ ዝተፈጥረ ወይ ብግዳማዊ ጠንቂ ዝኾነ ነገር ኣይኮነን። ኢሳያስ ደይመደይሉ ዝሰርሖ እዩ። ኤርትራ ቁጠባ ክትፈጥርን ሰውራ ኢንዳስትሪ ከተጀምርን ቀሊል እዩ። ምክንያቱ ምቹእ መርክቦ ወይ ሎኬሽንን ምዕቡል ባህሊ ስራሕ ህዝቢ ትግርኛን ኣለዋ። ኤርትራ ኣብ ጫፍ ባሕሪ በምህላዋ ኣብቲ ገማግም ባሕሪ ኢንዱስትሪታት ብምስራት ናይ ጉዕዞ ወፃኢታት ብምቕናስ ምስ ዓለም ክትወዳደር ትኽእል። ብተወሳኺ ኣብ ኤርትራ ጽፈት ዘለዎን ሕሱሩን ጉልበት ኣሎ። ህዝቢ ትግርኛ ማሕበራዊ ምትእምማንን ተወዲብካ ናይ ምስራሕን ምዕቡል ባህሊ ኣለዎ። ህዝቢ ትግርኛ ኣዝዩ ትጉህን ህርኩትን እዩ። ጽቡቕ ናይ ስራሕ ባህሊ ድማ ኣለዎ። ብተወሳኺ ኣብ ቀርኒ ኣፍሪቃ ሕሱር ጉልበት ኣሎ። በዚ ድማ እዞም ተዛማዲ ብልጫታት ማለት እውን ምቹእ መርክቦ ናይ ምውዳብ ባህሊ፣ ምዕቡል ባህሊ ስራሕን ሕሱር ጉልበትን ብምሕዋስ ኤርትራ ኣብ ውሑዳት ዓመታት ኢንዱስትርያዊት ክትከውን ትኽእል። እዚ ሓቂ ስርዓት ኢሳያስ ከይተረፈ ይፈልጥ እዩ። በቲ ስርዓት ፖሊስን ዕድላትን ወፍሪ ኣብ ሃገረ ኤርትራ ብዝብል ኣርእስቲ በቲ ስርዓት ብቋንቋ እንግሊዝ ኣብ 2003 ዝተሓትመ ሰነድ
ኤርትራ ናይ ጂኦግራፊ ተዛማድ ብልጫ ከም ዘለዋን ነዚ ተዛማድ ብልጫ ተጠቂማ ድማ ኣብ ሓፂር ግዜ ኢንዱስትሪያውነት ከተረጋግጽ ከም ትኽእልን ይዛረብ። እቲ ብቤት ጽሕፈት ወይ ማእከል ወፍሪ ዝተዳለወ ሰነድ ኤርትራ ናብ ዞባውን ኣህጉራውን ዕዳጋታት ቀረባ ስለ ዘላ ኣብ ሰደድ ዝተመስረተ ናይ ምምስራሕ ኢንዱስትሪያውነት ኣዝዩ ከዕውታ ከም ዝኾነ ኢንዱስትሪያውነት ከተረጋግጽ ቀሊል ምዃኑን ኣብ ምምስራሕ ወይ ማኑፋክቸሪንግ ዓብዪ ዕድል ከም ዘለዋን ይገልጽ። ኢሳያስ ኣብ ኤርትራ ወፍሪ ከይገብር ወይ ንግዲ ከይፈቅድ ዝኸልከሉ እገዳ ወይ ደጋዊ ፀቕጢ የለን። ኢሳያስ ንኤርትራ ካብ ዓለም ኣነጺሉ ቁጥብኣ ኣዕንይዎ ዘሎ ኮነ ኢሉ እዩ። ዕላማ ኢሳያስ እምበኣር ንዘለኣለም እናገዛእካን እናመዝመዝካን ምንባር እዩ። ነዚ እውን እናገዝአ ከም ድላዩ እናመዝመዘ ከም ድላዩ እናዓመፀ ከም ድላዩ እናኣሰረን እናቐተለን ምእንቲ ክነብር ንኤርትራ ከዕንዋ ንህዝቢ ትግርኛ ድማ ካብ ዓለም ከነጽሎን ብድኽነት ጅሆ ክሕዞን ኣለዎ። ኢሳያስ ወፍርን ንግድን ብምኽልካል ንቁጠባ ኤርትራ ብፍላጥ ዘዕንዎ ንህዝቢ ትግርኛ ኣድኪዩ እናገዝኦ ምእንቲ ክነብር እዩ። እቲ ንልምዓት ይሰርሕ ኣለኹ ቁጠባዊ ሓርነት ከረጋግጽ እየ ርእሰ ምርኮሳ ናይ ምምስራሕ ኢንዱስትሪ ክንጅምር ኢና ወዘተ ዝብሎ ዘሎ ህዝቢ ንምትላል ጥራይ እዩ። ኢሳያስ ቁጠባ ክፈጥር እንተዝደሊ ቀሊል እዩ። እቲ ሓቂ ግዳ ኢሳያስ ኤርትራ ክትህብትምን ህዝቢ ትግርኛ ክሓልፈሉን ኣይደልን። እቲ ህዝቢ እንተሃብቲሙ ንኢሳያስ ኣይክግዛኣሉን። ክቡራት ሰማዕትና እምበኣርከስ ነዚ ሰዓት ዝነበረና ሓተታ ወዲእና ኣለና። ካልእ መደብ ሒዝና ክሳዕ ንምለሰኩም ሰሰናዩ። ቀጻሊ ዝቐርብ ትሕዝቶ ከይምልጠፍኩም ድማ ንቻነልና ሳብስክራይብ ጌርኩም ተጸበዩና።